ክስረብ ሹል ሕብራ ሩማናየ፣ ሩማናየ፣ ሩማናየ ዕባይ ወለታ ኣስመራ ከበርቦላ። ክስረብ ሹል ሕብራ ሩማናየ፣ ሩማናየ፣ ሩማናየ ዕባይ ወለታ ኣስመራ ከበርሆባ። ክስረብ ሹል ከኖበታ ደረብ መሓዝ ለክርንታ ዝላም ጻዕየት መስል ዓነትታ ወሓት ገተን ንጌሰት ትክምቤታ። ሰኣልክዎም ሓወ ወስናታ ሓብረን ንሰኣንኮ መጋይሳ። ፋትያም ለህለኩም ለሰነት ወረቢ ንስተረኩም ምናልሓልፈ። ናይ ሰቆራ ሓወይ ጥዑም ጸኒሑ። ሕጂ ካብኡ ውፅእ ኢልና ክንዕልል ግጥምን ዜማን ኣብ ኣልቡምካ ትሰርሕካዮም ነይሮም። እስኪ ከመይ ኣሎ ሕጂ ትፀቕጠሉ ኣለኻ ዶ እቲ ስራሓት? እዋ፣ እዋ፣ ከምዚ ግጥምን ዜማን ክትሰርሕ ተውህቦ እዩ ማለት እንድዩ። እወ። ኢኒሼቲቭ ወይ ተበግሶ ከዓ ይኸውን ነቲ ተውህቦኻስ ትብገሰሉ ከዓ ክትሰርሓሉ። ስለዚ ከም ፅፍሪ ትሰዶ ነገር ገለ ኣይኮነን። ምሳኻ ተሎስ ግድን ኢኻ ፈቲኻ ኣይኮንካን። ስምዒታት ምስ መፁ እዮም ዝፍጠሩ። እቶም ናይ ምስራሕ፣ ነዚኣስ ብኸመይ ምገለፅኩዋ ወይ ብኸመይ ምፀሓፍኩ ገለ ትብል ማለት እዩ። ወይ ይመፅእ እቲ ሓሳባት እሞ ስኢልካ ተስፍሮ እቲ ባህላታት ዋላ ንዓኻ የኸይፈካ ሽዑ ኣብቲ ሞመንት እቲ ዝፍጠር ማለት እዩ። ምስቶም ኩነታት ዝፍጠር ነገራት እዩ። ስለዚ ግድን ኢኻ ትሰርሕ። ኣብ ኣልቡመይ ከምቲ ዝበልካዮ በዓል ልቢ ዝብገስ በሎ በዓል ብዙሕ ነይሩ። ካብቲ ኣልቡም፣ ተሃዊኽኪ ገለ ዝብል ደርፍታት ዓገብ፣ ከም ግጥምን ከም ዜማን ማለት እዩ። እወ። ብድሕሪኡ እውን፣ ቀስ እንዳበልኩ ዝሰርሖ እየ። በዓል ጓል ሃገረይ ግጥምን ዜማን ማለት እዩ። ማማ ኤርትራ፣ ብፍላይ ምስ ከምኡ ዝተኣሳሰር ከዓ ምስ ኤርትራ ገለ ዝተኣሳሰር ከዓ ገለ እወ። ይገብረካ እዩ። ሕጂ ተን ስምዒታት ምስ ተፈጥራ እቲ ኩነታት ዝሓለፍናዮ ንባዕሉ ኣብ መድረኹ ገለ ዝፈጥረልካ ስምዒታት ኣሎ። ስለዚ ኣብ ዝቐረባ ግዜ ከዓ እዘን ናይ ፍቕራዊ ስራሓት ኢለን ሕጂ ዝሰርሐን ዘለኹ ከይተረፈ፣ ግጥምታቱ ዳርጋ ባዕለይ ዝገብሮ ዜማ፣ ሕጂ ኮላቦሬት ዝገብር ንዓይ እውን ዝመስል ሰብ ስለ ዝረኸብኩ፣ ብዙሕነት ከዓ ክህልዎ ዓይነት ስራሕ እውን ስለ ዝሓስብ ሼር እወ። ክገብሮ እየ ዝበዝሐ። ሕጂ እዘን ዝሓለፋ ሰለስተ ኣርባዕተ ካብ በዓል እንታይ ይኾን ጀሚርካ ምስ 70 ዝሰራሕክዎ ዜማ ከም ግጥሚ ግን ኣብቲ መጀመርያ ቀሺ ነይሩ። ብድሕሪኡ እውን ቀሺ፣ ቀሻት ማለት እዩ ቀሻት። ነይሩ። ብድሕሪኡ በዓል ሌባ በሎ ዋላ እዛ ናይ ሕጂ ሰሪሐያ ዘለኹ ከዓ ባዕለይ ዝገብሮ ዘለኹ እዩ። ብጣዕሚ ጽቡቕ። እወ፣ ሕጂ ኣብ ብዙሕ ሰብ ገለ ብጀካ እዚ ኣብ ኦዲየንስ ወፂና ንዕልለሉ ገለ ገዲፍካሲ ንራኸብ ኢና ምስ ብዙሓት ከምኡ ምሳኻ እውን ሻንሰቲ ገለ ኦሪ እንታይ ኮይኑ ገዲፍዎ ገለ ኢልካ ምሽ ተዕልል ኣሎ ዶ? ሕጂ ባዕሉ፣ ሜሎዲስት እንዲ እንታይ ኮይኑ፣ ጸሓፋይ እንዲ ገለ። ሕጂ ነዚ እንዲ ብሩህ ንክኸውን እየ ከም ዕላል ኣልዒለዮ። ኣብዚ ኔክስት ዝቕጽል ስራሓት እውን ብዓቢኡ ከም ዝበልናዮ ቻነል ስለ ሒዝካ ዘለኻ ኣፍራይ ናይ ምዃን ጉያ እውን ክህልወካ ስለ ዝኾነ ግድን። ካባኻ ዝጽበ ኦዲየንስ ብዙሕ እሞኒ ጎሄድ ጥራይ ግድን፣ ክብለካ ዝኽእል ግድን እየ ኣርኪ። ንዓወት፣ thank you። በላ፣ ዝቕጽል እንታይ ዝብል ኣርእስቲ ክንዕልል መስለካ ሓሲበ? ናይ ሕጂ ዝስራሕ ዘሎ ስነ ጥበባዊ ስራሓትሲ ቶታልስ ነባር ኣይኮነን ዝብል ርእይቶታት ኣሎ ካብ ኦዲየንስ። ናይ ቀደም ግን ሕጂ ብነብስና ከም ደቂ ሰባት ቀደም ጥራይ ስለ ነደንቕ ድዩ? ሓደ ንሱ ኣሎ ኢለ ሓስብ። ከም ፍልስፍና እሱ እዩ። እወ፣ ዋላ ባይን ብኣኻንሲ ናይ 10 ይርስ ገለ ብሓንሳብ ዝነበርና ድሕሪ ዘኪርና ንባዕላስ፣ ሽዑ እኮ ጥራይ ኢና ንብል። እወ፣ እወ። ሕጂ እዚኦም ገለ እንታይ ዓይነት ርእይቶ ኣለካ ኣብዚ ነጥቢ እዚ? ክስታይ እንድዩ፣ እቲ ርእይቶ መን እዩ ዝህቦ ዘሎ ውስኖ እዩ። ንዓይ ኣበየናይ ደረጃ እዩ ዘሎ እቲ ዝበዝሐ ሰብ፣ ናትና ኦዲየንስ ሲ ድሕሪ ዝበዝሐ ርእይትኡ ከምኡ ኮይኑ ኣበየናይ ደረጃ ስለ ዘሎ እዩ፣ እንታይ ስለ ዝረኣየ ወይ እንታይ ስለ ዘመዛዘነ እዩ ከምኡ ኢልኩ ክትሓስብ ግድን እዩ። ምኽንያቱ ስቕ ኢሉ ኣልዕል ኣቢሉ ከምኡ ይብል ሰብ። ግዜ ተቐይሩ እዩ ከምዚ ንብሎ ዘለና። ንኣብነት ዓርቢ ዓርቢ ሕጂስ ክንደይ ደርፍታት ትወፅእ? ከይተሰምዐ ተቐቢሩ ዝጠፍእ ክንደይ እዩ? እወ። ወይ ተሰሚዑ ምሳና ነዊሕ ዝኸይድ ካብዚ ሕጂ ዘሎ ስራሓት እንድሕር ርኢናዮ፣ እዚ 10 ዓመት፣ 15 ዓመት ከዓ ክንደይ ከዓ ኣሎ። ግን ቀረባት ብዙሕ እዩ ሕጂ ከምቲ ንብሎ ዝነበርና። ንኣብነት ነብሱ ይምሓሮ ዶክተር በረኸት መለይ ዘውፃሉ ግዜ እንድሕር 60፣ 61 ነይሩ ሲ ክንደይ ደርፍታት እየን ሽዑ ወፂአን ኢልና ክንበዝን ንኽእል ኢና። እቲ ዝነበረ ኩነታት ናይቲ ህዝቢ እንታይ ነይሩ? ናፍቆት ናይ ዓዱ ዘለዎ፣ መግዛእቲ ከም ዘሎ ዝፈልጥ፣ ሽዑ ብረታዊ ቃልሲ በዚ ዝጅመር ኣሎ፣ በዚ ገለ ኣሎ። ኣብ ከምዚ ሜንታል ስታተስ ወይ ኣብ ከምዚ ኩነተ ኣእምሮ ዘሎ ህዝቢ ምስቲ ደርፊ ዘለዎ ኣታችመንት ክዓቢ ግድን እዩ። ሕጂ እንድሕር መዐቀኒና ናይ ቀደም ደርፊ ጽቡቕ ነይሩ፣ ነባሪ ነይሩ፣ ሕጂ ነበረ እንተኢልና ብውሕዱ እዚ ንብሎ ዘለና ግዜያት ዝተሰርሐ ምስቲ ኣብ ሜዳ ዝተሰርሐ ክነወዳድሮ ከለና ልዕሊኡስ እቲ ናይ ቅድም ነባሪ ነይሩ ክንብል ኢና ማለት እዩ። ማለት እዩ። እዚ መዐቀኒ እንተኾይኑ፣ ስለዚ እዚ መዐቀኒ ኣይኮነን። ኣብ ሜዳ ዝተሰርሐ ስራሓት እንድሕር ርኢናዮ ክሳብ ሕጂ ነባሪ ጥራይ ዘይኮነ ስጋብ ሕጂ ዘኺደና ዘሎ ስራሓት እዩ። ነባርነቱ ዓቂቡስ ነዚ ሕጂ ዘለናዮ ስነ ጥበብ ወይ ናይ ነቲ ባህላዊ ስራሓትና ኣብ ኩሉ ብሄራትና ዘሎ ጓይላ ንባዕሉ ሼፕ ዝገበረ ወይ ቅርፂ ዘትሓዘ እንድሕር ርኢናዮ እቲ ናይ ሜዳ ስራሓት እዩ። ስራሓት። ነዚ ሕጂ ዘለናዮ ቅርፂ ዘትሓዘ ማለት እየ። ስለዚ ነባርነቱ ብኡ መጠን ነይሩ። ብድሕሪኡ ዝነበረ መድረኽ ናፅነት መፂኡ። ኣብ ናፅነት ዝተሰርሑ ደርፍታት ሕጂ እንድሕር ሰሚዕካዮም ትፅለል ጥራይ ኢኻ። ማዕረ ኢና ንዘሊ። ድምፃዊ ካሕሳይ በርሀ ይስምዓኒ ኣሎ ክብል ከሎ ቅድሚ 30 ገለን ዓመት እንድሕር ነይሩ፣ ሕጂ ሰሚዕናዮ ኣነ ንስኻ ንዘልል ኢና። ናይስ። ስለዚ ነባሪ እዩ። ስለዚ ግዜ ኣይኮነን መዐቀኒ፣ ምክንያቱ ናይ ቀደም ነባሪ ነይሩ ናይ ሕጂ ክትብል እውን ኣይትኽእልን ኢኻ። እዚኦም ፅውዖም ዘለና ስራሓት ምስቶም ናይ ቀዲሞም ዝተሰርሑ ስራሓት ዘራኽቡ የብሉን ኣብ ግዜ፣ ግን ነባርቲ እዮም። ብድሕሪኡ እንድሕር መፂና እዚ ናይ ወራር ወያነ ዝነበረሉ ግዜያት እንድሕር ርኢና ድምፃዊ ወይ ስነ ጥበባዊ ወዲ ትካቦ እንድሕር ንመኖም ተፍቅር ኢሉ ሕሳብ ሕጂ ዝስማዓና ስምዒት እንታይ እዩ? ወይ ይገርመና ኣሎ እንድሕር ኢሉ ብድሕሪኡ ነቲ ዝነበርናዮ ኩነታት ብልክዕ እዩ ዝገልፅ። ነቲ ኣይ ሰላም ኣይ ኩናት ይገልፆ። ስለዚ ምሳና ይነብር ማለት እዩ፣ ንውሽጥና ይመስል። ሕጂ ዘለናዮ ኩነታት እንታይ እዩ ከዓ ንበል። ሕጂ ምናልባት ገለ ገለ ስነ ጥበበኛታት ሕልፍ ዝበለ ናይ ምፍጣር ዓቕሚ ይህልዎም። ብዛዕባ እዚኦም ኣይኮና ንዛረብ ዘለና ሕጂ፣ ብሓፈሻ ብዛዕባ ስነ ጥበብ ኢና ንዛረብ ዘለና። ንዛረብ ዘለና። ንዘለናዮ ኩነታት ግን እዚ ብልክዕ ሕጂ ዘለናዮ ኩነታት ብልክዕ ምስ ኩናታት ተኣሳሲርካ ክትደርፈሉ ይትኽእል ኢኻ። ዝሰምዓካ እውን የለን። በዚ ጎረቤትና ባሕሪ ባሕሪ ትበሃል ተሎ ባሕሪ ኢኻ ትብል። እዋ። እዚአን ናይ ባሕሪ ተባሂለን ዝስርሓ ወይ ምስ ባሕሪ ዝተኣሳሰራ ስራሓት ሕጂ እንድሕር ድሕሪ 20 ዓመት ሰሚዕካየን ታሪኽ እዩ። ናይስ፣ እዋ። ነይሩ እዩ፣ ያ ኣጋጢሙና እዩ። ሰብ እኮ ፍርሒ ወይ ስክፍታ እውን ነይሩ፣ ወይ ኩናት ውላዕ ዶ ኸውን፣ እንታይ እዩ እቲ ኩነታት ክኸውን? ምክንያቱ ንግሆን ምሸትን ቀይሕን ጸሊምን ዝኾኑ ጎረቤት ኣለውኻ። መዓስ እዮም ኩናት ድውልዑ፣ መዓስ እዮም ዝረግኡ፣ መዓስ እዮም ሻሂ ድሰትዩ፣ መዓስ እዮም ድረሩ ኣይትፈልጦን ኢኻ። ኣብ ሓደ ፕረስ ሪሊስ ካልእ ክዛረብ፣ ኣብቲ ካልእ ክዛረቡ ይኽእሉ እዮም። ስለዚ እቲ ኩነታት እውን ግልህ ዝበለ ወይ ትፈልጦ ነገር ኣይክኸውን፣ ነቲ ህዝቢ እየ ዝዛረብ ዘለኹ። ስለዚ ነቲ ኩነታት ዝገልጽ ስራሓት እንድሕር ተሰሪሑ ድሕሪ 30 ዓመት ታሪኽ እዩ፣ ዝነበረ ስምዒት ከዓ የዘክረካ ማለት እዩ። ነቲ ሽዑ ዝውለድ ግን ወላ ሓንቲ ከይከውን ይኽእል እዩ። እዩ ብርግጽ፣ እወ። እቲ ዘለኻዮ መድረኽ እዩ ከመይ ስድርኡ ክሰምዕዎ እንድሕር ሰሚዑ ግን ገለ ኸውን ሽዑ ድሕሪ 30 ዓመት ማለት እዩ። ኣቦኻ ዝሰምዖ ዝነበረ ደርፊ ሕጂ ክትሰምዖ ከለኻ ዝገርመካ ነገራት ኣለዎ። ሽዑ ኣፕሪሼት ኣይትገብሮን ነርካ ትኸውን። ሕጂ ግን ኣካል ታሪኽ እዩ። ሕጂ ደርፊ ብኸምዚ ቀደም እዩ ነይሩ ገለ መለ፣ ኣብ ገሊኡ እቲ ናይ ብሓቂ ቅዱስ ቅንኢ ሓዲርዎ እሞ ከምቲ ቅድም ዝስራሕ ዝነበረ ኳሊቲ ቴክኒካል ከዓ እንድሕር ተዛሪቡ ተድንቆ ነገራት ወይ ክትምልሰሉ ዘድልየካ ነገራት ክህሉ ይኽእል እዩ። ገሊኡ ንምቁሻስ ዝዛረብ እውን ኣሎ። ዕላምኡ ብዘየገድስ ነዚ ሕጂ ዘሎ ኣርቲስት ንምንእኣስ፣ ነቲ ኣርት ናይ ኤርትራ እውን ንምንእኣስ ገለ ዝዝረብ ነገራት ክህሉ ይኽእል እዩ። ነዚ ተሰኪምካ መፂኻ ሕጂ ኣርት የለን ክትብለኒ ይኮንካን። ቴክኒካል ተርኢናዮ ሕጂ ሕይል ኣርት ብደረጃ ስቱድዮ፣ ብደረጃ ናይ ሙዚቃ ዓቕሚ ገለ እንተርኢናዮ ሕጂ ይሕይል ደርፊ። ቴክኒካሊ ኢና ንዛረብ ዘለና። ተሰማዕነቱ ብዙሕ ረቋሒታት ኣለዎ። ኩነታት ዝጸልዎ፣ ሶሻል ሚድያ ዝጸልዎ፣ ብዙሕ ነገራት ዝጸልዎ ማለት እዩ። ማርኬት ዋሕድና ንባዕሉ ኣዝዩ ጸላዊ ፋክተር እዩ። ንኣብነት ንዓና 1 ሚልዮን ቪውስ እኮ ጉዳይ ክኸውን ኣይግብኦን እዩ። 1 ሚልዮን ቪው ረኺባ ሓንቲ ደርፊ ኢልና ንዛረብ ምሽ? ጉዳይ ክኸውን ኣይግብኦን እዩ ንዓና። እቱ ምስ በለሲ ኣብ ሰዓት 2 ሰዓት 1 ሚልዮን ሰብ ክሪኦ እዩ ዝግብኦ። እቲ ማርኬት ናትና ከምኡ ኣይኮነን። ሕጂ እዚ ብምሉኡ ፋክተርስ ኣብ ግምት ኣእቲኻ፣ እቲ ኣርቲስት ኣብዚ ግዜ እዚ ዝሓልፎ ዘሎ ነገራት ከኣ እንድሕር ርኢኻሲ፣ ኣርት ቀደም ነይሩ ሕጂ ነበረን፣ ወይ ቀደም ነባሪ ነይሩ ሕጂ ከኣ ነባሪ ኣይኮነን፣ በየናይ መዐቀኒ? ድሕሪ 20 ዓመት መቸም ሓሊፉ ርእይዋ ዝመጸ ሰብ የለን። ሕጂ ደርፍኻስ ድሕሪ 20 ዓመትሲ ኣይስማዕን እዩ ክብለኒ ይክእልን እዩ ሰብ ንዓይ። ናይ ቤኑ ሪሞት ከይትህልዎ። ማለት ኣብቲ ከይዱ ሰጊሩ 2045 ገለስ ካብኡስ ኪዳ ወዳ ዘይዝክሩኻ ገለ ክብለኒ ይክእል እዩ ንዓይ። ተረዲኻኒ? ስለዚ ግዜ ምስ ግዜ እዩ ዝዕቀን። ልክዕ ከምዚ ዋይን ገሊኡ ደርፍታትሲ ኣብ ነባርነቱ እንዳኸደ እንዳኸደ እዩ ዝኸይድ። ብትኽክል፣ ብልክዕ። ከም ተኣሽሙ ከዓ ኣይኮነን ከዓ፣ ኣብ ሓደ እዋን እውን ምስ ገለ ስነ ጥበባውያን ኮፍ ኢልና ነዕልል ነርና ከዓ፣ ከምኡ ኣርእስቲ ተላዒሉ፣ ገለ ወረ እሳቶምሲ ምስ ገለ ሓረግ ናይ ሓንቲ ደርፊ እንዳምፅኡ ማለት እዩ። እዝን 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 ስሲ ነይሩ እንድዩ። ሕጂ እንታይ ንምባል እዩ እቲ ኣይድያ? እወ፣ ኣብዚ ግዜ እዚ ጌጋ ዝኾኑ ስራሓት ወይ ድኽም ዝበሉ ስራሓት የለውን ማለት ኣይኮናን ንብል ኣለና። ኣብ ሽዑ ነይሩ፣ ኣብ ሕጂ ኣሎ። ኣብ ሽዑ ብሉጽ ነይሩ፣ ኣብ ሕጂ እውን ብሉጽ ኣሎ ዝብል። ግድን እዩ፣ ግድን እዩ እሱ። ኦብቪየስ፣ ምኽንያቱ ሲ ከምዚ ዝበልናዮ እዩ። ኩሉ ስነ ጥበባዊ ሓደ ካፓሲቲ ወይ ሓደ ዓቕሚ ኣለዎ ማለት ኣይኮነን። ኩሉ ናቱ ኣለዎ። እቶም ሕጂ ከም ኣይከንስ ነልዕሎም ሰባት ወይ ከም ሞዴልስ ኣኣብ ዘመኖም ወይ ኣኣብ ትውልዶም ነልዕሎም ሰባት እኮ ካብቶም ዝነበሩ ሕልፍ ዝበሉ ስለ ዝነበሩ እዮም። እምበር ሽዑ ይተሰርሐ እንዲ ደርፊ። ኣብ ገለ ግዜያት እሞ ልዕሊ እቲ ናቶም ዝተፈትወ ደርፍታት እውን ነይሩ እዩ። ሕጂ ሰብ ኣይዝክሮን ይኸውን። ካልእ ጽልዋ ከዓ ንኣብነት ገሊኡ ስራሓት፣ ንገሊኡ ሰባት ሲ እዞም ሕጂ ከም ኣይከንስ ነልዕሎም ዘለና ወይ ከም ጸለውቲ ሰባት ነልዕሎም ዘለና ደረፍቲ ንሕና ኢና ኣላሊናዮም። ኣብ ፒያኖ ባር በሎ ገለ ደርፍታቶም ስለ ንደርፎ። ስለዚ እቲ ጽልዋ ቀሊል ኣይኮነን። ጽልዋ ናይቲ ዘሎ ጀነሬሽን ወይ ናይቲ ዘሎ ኣርቲስት እውን ቀሊል ኣይኮነን። ንባርያ ንኽፈልጥዎ ኣነ እየ ገይረ። እዞም ሕጂ ዘለዉ ጀነሬሽን። ነብርሃም ንኽፈልጥዎ ቀረብኦም ነይሩ ክኸውን ይኽእል እዩ። ነዞም ብሕጂ ዝውለዱ ግን ኣነ እየ ከፍልጦም ነብርሃም። እዋ። ወይ ንሕና ኢና ክነፍልጦም ነብርሃም ማለት እዩ። እምበር እሶም ኣብ ዘበነ ሂፕሃፕ እንድሕር ተወሊዶም ሂፕሃፕ እዮም ክሰምዑ። ሕጂ እዚ ዓይነት ፋክተርስ እውን ኣሎ። እምበር ስማዕ እንዶ፣ ቀደም ኣብቲ 60ታት በሎ ዋላ 70ታት 80ታት በሎ ብዓይኒ ግጥሚ እንድሕር ርኢኻዮ እኮ ካብዚ ሕጂ ዘሎ ኣዝዩ ዝደኸመ ነይሩ እዩ ገሊኡ። እዋ። መዕጸዊ ቤት ትምህርቲ ዝጥዕም ደርፍታት ነይሩ እዩ። ከምኡ ከዓ ኣሎ ሕጂ። ሕጂ ነዚአን ኣልዒልካ ግን እዚኣ እዚኣ ገለ ትብሎ ነገር እውን ኣይኮነን። ብሓፈሻ እቲ ኣርት ከመይ ይኸይድ ኣሎ? ኣማእዛኒ፣ መሃሪ፣ ኣዘናጋዒ ገለ ነገር እንድዩ ኣርት። እታ ርእይቶኻ እውን ሲ ከም ዝበልካያ ቴክኒካል ዝሓዘት ናይ ብሓቂ ሲ ተሰሚዕካ እውን ዕቤት ዘየርኣየት ኢልካ ድሕር ፖዘቲቭ ኢነርጂ ሒዝካ ሽዑ መጺኻ ትወስዶ፣ ክሰምዓካ ክእል። ከም ርእይቶ ትወስዶ። ብጣዕሚ ጽቡቕ ዕላል እዩ። ኣብ መሳርሒ ሙዚቃ ከመይ ኢኻ? ኣብ መሳርሒ ሙዚቃ ኣነ ምስ ዘለኒ ኩነታት ብዙሕ ኣይደፋእኩሉን ክብሎ ክእል እየ። ክራር ንዓይ ክፍትን እኽእል እየ። ኪቦርድ ኣብ ገዛ ኮይነ ንዓይ ንሜሎዲ ንገለ ዝኾነ ንገለ ክፈታትን እኽእል እየ። ከም ኤክስፐርት ክኸውን እየ፣ እዚኣስ ክመልካ ኣለኒ ኢለ ግዜ ጥፊኤ ገለ ዝሰራሕኩሉ ግን ጊታር ከምኡ ተማሂረ ጀሚረ ምስ ክስቶ ዳርጋ ጽቡቕ ፕሮግረስ ገይረ ኣለኹ ክብል እኽእል እየ። ግን እቲ ዘለኽዎ ኩነታት ንኸምኡ ሓጋዚ ይኮነን። ፐርሰናል ምስ ስድራ እውን እተኣሳሰር፣ ምስ ገለ እተኣሳሰር፣ እቲ ዘለኻዮ ኣነባብራ ገለ ቁሩብ ኣይሕግዘካን እሱታት እንተዘይኮይኑ፣ ከምዚ ዝበልኩኻ እቲ ካልእ ሰብ ክተናኽፎ ክላስ ግን ወሲድካ ነርካ ይኽእል ናይ እየ። ጊታር? ጊታር፣ እዋ። እዋ። ኣነ ናይ 2007 ኣብርሃም ኣፈወርቂ ምስ ዓረፈ ማለት 2006፣ 2007 ኣብርሃም ኣፈወርቂ ፋውንዴሽን ዝበሃሉ የዕሩኽቱ ገለ ዝነበሩ፣ ኣብርሃም ሓደ ዓቢ ሕልሚ ነይርዎ እዩ። ሓደ ዩኒቨርሲቲ ነገር ናይ ቤት ትምህርቲ ሙዚቃስ ክገብር ብል ነይሩ፣ ነጋሪት ትበሃል ገለ ሓስብ ነይሩ። ሕጂ ናቱ ዕላማስ ካብ ሕሳቡ ገለ ኣብ ባንኩ እንዳቐመጠ ገለስ ንዓ የቐምጠላ ነይሩ ገለ ኢሎምና እቶም ኣዕሩኽቱ መጺኦም። ሕጂ እቲ ጥርኑፍነት ናይቲ ሓሳባቱስ ክትግበር ምእንቲ ኢሎም ኣብቲ እዋንቲ ጉጅለ ባህሊ ዋሪ መሪጾም ማለት እዩ። ንዓና ትምህርቲ ናይ ቤት ሙዚቃ ኣጀሚሮምና። ሕጂ ኣነ ሳክስፎን እየ ዝጻወት ነይረ። ገለ ዋሪሐን ሕጂ እውን ኣይዝክራን እየ፣ ገለ ምስ ዓወት ተኽለኣብ ኮፍ ኢልና ንዕልል ሽዑ ድሕሪ እዛ ሕራይ ማለት እዩ። ዓወት ዓርከይ፣ ኣነ እኮ ሳክስፎን ተማሂረ እየ። ስንብድ ኢሉ ጠሚትኒ። ናይ ብሓቂ? እወ፣ መዓስ? 2007። 2007 ኣበይ ተማሂርካ? ቤት ትምህርቲ ሙዚቃ ኣስመራ። ዋ፣ ነርና እንዲና እሞ ሽዑ። ንሕና ሕጂ ናይ 2 ዓመት ገለ ጌርናልኩም ኣለና ማለት እዩ። ገለ ገለ ኢለ ዕለና። ሰጥ ኢለ ተዝሕዛ ነይረ ሕጂ ሳታ ዓወት ሓወይ። ሳክስፎኒስታ ምስ ኮንኩ ነይረ ማለት ድዩ? ተበልኮስ፣ ምኾንካ ደኣ እወ፣ ግን እንታይ ዓይነት ሳክስፎኒስታ ኢኻ ትኸውን? ኣነ ክነፍሓ ከለኹ ኩላትኩም ከምዚ ክትብሉ እንዴት ተራእዩኒ። ንምንታይ እዮም ዝመርፁ ኸ? ንምንታይ ሳክስፎን ሂቦምኻ? ሳክስፎን ፈቱ እየ። ብምርጫኻ እዩ። ኣሃ፣ ምርጫ። ምርጫኻ እዩ። ኦኬ። ገለ ሓዘን ኣላታ። ኖ፣ ኖ፣ የብላን። ሕራይ፣ ወረ ሓወይ፣ ዕላልና ጌና ቀጻሊ እዩ ዘሎ። ማእሙና ካልኣይቲ ደርፊ ከተስምዐኒ ኢኻ። ካልኣይቲ ዝጸፍዐ እኳ እሞ ገለ ምሽ ትብል ምስላ ከማን ኣሎ። እዋ፣ ግን ሳልሰይቲ የብላን። ዳሕና ኣይብለካን እየ። ሕራይ። ኣብ ክልቴና ክንወድእ። ካልኣይቲ ምናልባት ካብቲ ቋንቋኻ ንእሽተይ ቫራይቲ ክትኮነና ናይ ኣቦይ ወላዲ ሳልሕ እብራሂም ሩማና። ወዲ እብራሂም። ብኣኮስቲክ ዋላ ክንገብራ። ብጣዕሚ ጽቡቕ። ወዲ እብራሂም ገለ ደስነቐካ ግጥምን ዜማን ገለ ኣለዋ መስለኒ። ብዓቢኡ ላንጋ ላንጋ ገለ ኣዕሊልና ኣላ ነርና ኢና ኣብ ገለ። እወ። ኣለዋ ማለት እዚ ሕጂ ዝደርፎ ዘለኹ ትግረ እንድሕር ሪኢኻዮ ናቱ እዩ ብግጥሚ ብዜምኡ ማለት እዩ። ዋላ ግጥሚ ዜማ ናቱ እዩ። ግጥሚ ዜማ ናቱ እዩ። ካልእ እውን ኣለዋ፣ ሓደ ክልተ ደርፍታት ኣለዋ ናይ ትግረ ከምኡ ክሰርሐን ዝሓስብ። ላንጋ ላንጋ ከዓ ብዓቢኡ። ብዓቢኡ ላንጋ ላንጋ፣ እወ። ከመይ ነይሩ ኣብቲ ሓገዝ ናይ ባይዘወይ ናይ ላንጋ ላንጋ ዘያምን ገጣምን ስነ ጥበባዊ ኣኽሊሉ ተስፋጽዮን እዩ። ግን ሳልሕ እብራሂም ወይ ንባባ ኢሉ እዩ ሰሪሕዋ ነይሩ። እሱ እዩ ድሓር ንዓይ ሂብኒ። ኦኬ፣ ብጣዕሚ ጽቡቕ። ይሕግዘካ ነይሩ ዶ? ናይ ብሓቂ ሳፖርት ትገብር ዶ ነይሩ? ብጣዕሚ፣ ብጣዕሚ። ማለት እቲ ርክብ ትሪኦ ነርካ ሄኖክ፣ ዋላ ካብ ኢንተርቪው ወፃኢ ክንሪኦ ከለናስ ንዓይ ዓርከይ ገለ እዩ ነይሩ። ኣቦን ወድን ኣይትመስሉን ኢኹም። ኣይነበርናን፣ እዋ። ከም ኣዕሩኽ ኢና። ስለዚስ እቲ ናይ ጀነሬሽን ጋፕ ይረኣየካ እዩ። ኣብ ስነ ጥበብ ክትመፅእ ከለካ መዓት ኢና ንበኣስ ነርና። ምክንያቱ ኖ፣ እዚኣ ከመይ ጌራ፣ እዚኣ ከምዚ ገለ ግድን እዩ እሱ። ምክንያቱ እሱ ዝፈልጦ ዓይነት ኣካይዳን ድሓር ዝተፈጥረ ዓይነት ኣካይዳ ኣብ ኣርት ንእሽተይ ፍልልይ ነይርዎ ክኸውን ይኽእል እዩ። ኣብ ከምኡ ብዙሕ ንቋራቆስ ገለ ግን ቤላ እዩ ነቲ ትሰርሖ ስራሓት መሊሱ እዩ ዘብልሓካ ማለት እዩ። ስለዚ ንዓይ ብዙሕ ሓገዝ እዩ ነይሩ። እወ፣ ብርግጽ፣ ኦፍ ኮርስ፣ ሕጂ ከምዚ ንስኻ ምሳይ ስለ ዘለኻ ገለ ኣይኮነን፣ ዋላ ፐርሰናል እውን ምስ ወዲ ብርሂም ሲ ሌላ ስለ ዝነበረኒ፣ ብርግጽ ቤላ ክኸውን ከም ዝኽእል ምሳኻ ርዱእ እዩ። ምስ ዝኾነ ምስ ኩሉ ሰብ ምስ ኩሉ ሰብ እዩ። ገለ ብጣዕሚ ጽቡቕ። እቲ ትርጉማ ናይታ ደርፊ ከ እንታይ እዩ? ክስረ ብሽሉ ሕብራ እዚኣ ንጓል ኣስመራ እያ እታ ጓል። ከም ዝመስለኒ ኣብ ትግረ ብሱል ጋባ ዝመስል ሕብራ ዝበለ ሳልሕ እብራሂም ጥራይ ክኸውን ይኽእል እዩ። ክስረ ብሹል ሕብራሲ ዝበሰለ ጋባ ርኢኻዮ ኣለኻ ምሽ? ብሱል ጋባ ዝመስል ሕብራ እዩ ዝብል ትርጉሙስ ከምኡ እዩ። ትገላልፁ ሓቲተ ስኢነያ ኣበይ ኣላ ገለ መለ እዩ ዝብል። ንዓይ ትመስል ማለት እያ እታ ጓል። ክስረ ብሹል ድሓረረ ድዩ ድበሰለ ጋባ። ኣነ ከስቕ ደ ይብል እንታይ ከም ትምልሰለይ እኮ እፈልጥ፣ ግን ኣይተዓደለትንን ከዓ ክብሎ ተዓዘብትና ታስቕ። ሰላም ዝከበርካ በልካ እሞ ኣብቲ ጣዕመ ዜማና ክንከይድ ወራ ሓወይ። ንኺድ ኢና ወይ። ክቡራትን ፍትዋትን ተዓዘብትና ደጊምና ደጋጊምና ርሑስ ቅንያት ሓድሽ ዓመት ክኸውን እንዳተመነና ድምፃዊና ኦርዮን ሳልሕ ሩማናየ ትብል ጣዕመ ዜማ ናይ ዓቢ ለጀንድ ድምፃዊ ኣቦኡ ማለት እዩ ወዲ ብርሂም፣ ሳልሕ ብርሂም ከስምዐና። ድሕሪ እዛ ሓፃር ናይ ሙዚቃ ፃንሖት ክምለሰኩም እየ። ሰሰናዩ። ክስረ ብሹል ሕብራ ሩማናየ፣ ሩማናየ፣ ሩማናየ ዕባይ ወለታ ኣስመራ ከበርቦላ። ክስረ ብሹል ሕብራ ሩማናየ፣ ሩማናየ፣ ሩማናየ ዕባይ ወለታ ኣስመራ ከበርቦላ። ክስረ ብሹል ለገኖ በታ ደረብ መሓዝ ለክርንታ ዝላም ጻዕያ ትመስል ዓነትታ ውሓት ገተን ጌሰትት ከም ቤታ ሰኣልክዎም ሓወወስናታ ሓብረን ሰኣንኮ መጋይሳ ፋትያም ለህለኩም ለሰነት ወረቢ ልስተረኩም ምናል ሓልፈት ዓይቦላ ወተሓሶባ ህሌት ገብእ ስራይ ሰባ ሰኣልኮ ገበይ ኣይረከብኮ ሓብረኒ ምን ሃላ ያመርኮ ይኸው ምሬኩም ሰንፋላ ኣና ተሓረምኮ ምና ኽያራ ዓዳስ ኡሎሚ የምስል እማ ቅባል የትዓዘብኪ ወሩማና። ክስረብሹ ለሕብራ ሩማናየ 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 ዕባይ ወለት ኣስመራ ከበርቦላ። ክስረብሹ ለሕብራ ሩማናየ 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 ዕባይ ወለት ኣስመራ ከበርሆባ። ክስረብሹ ለገኖ በታ ደረብ መሓዝ ለክርንታ ዝላም ጻዕያት መስል ዓነትታ ወሓት ገተን ጌሰት ትክም ቤታ። ሰኣልክዎም ሓወ ወስናታ ሓብረን ሰኣንኮ መጋይሳ። ፋትያም ለህለኩም ለሰነት ወረቢ ንስተረኩም ምናልሓልፈ። ኣላለ ወላለ የላለ የላለየ ኖሪ ትኪት ወደቂ። ኣላለና ወላለና ላለና ላለና ሻምኪት ከደለክፌኒ። ኣላለ ወላለ የላለ የላለየ ኖሪ ትኪት ወደቂ። ኣላለና ወላለና ላለና ላለና ኖሪ ትኪት ወደቂ። ኦራ ሓወይ፣ መግለጺ የብሉን። ደሓን ጽቡቕ እንደይ ጽቡቕን ኦዲየንስ ናብ ዝተሓት ኮመንት ጽሒፎምላ ክጸንሑ እዮም። ገለ ኣልቡም ናይ ምስራሕ መደባት ከመይ ኣሎ እስኪ ኔክስት፣ ኦራ ሓወይ? እቲ ሓሳብ እሱ እዩ። ኣነ ሕጂ ሓሳበይ ከምኡ እዩ ዘሎ። ብፍላይ ከዓ ከምዚ ዝበልናዮ እቲ ዘሎ ናይ ደርፍታት ብጥቕሉል እቲ ኣርቲስት ሕጂ ዘፍርዮ ዘሎ ስራሓት እንድሕር ርኢናዮ ምስ ጓይላ ዝተኣሳሰር፣ እቲ ዕዳጋ እውን ንሱ ስለ ዝኾነ ይመስለኒ፣ ምስ ጓይላ ዝተኣሳሰር ነገራት እዩ ዝበዝሐ። ኣልቡም ዝገብሮ ሕጂ ንሓደ ኣርቲስት ብልክዕ ናቱ ዓቕምን ናቱ ደረጃን ዋላ ኣተሓሳስብኡ ከይተረፈ ዝነግር ፓርት እዩ ኣልቡም ማለት፣ ንብዙሕ ነገራት ስለ ዘጠቓልል። ሕጂ ኣነ ከም ኣመጻጽኣይ ከዓ ክሪኦ እንከለኹ ናይ ዘመናዊ ደራፋይ ኮይነ እየ መፂአ። ስለዚ በብስታይሉ እንተኽኢለ ካብቲ ብሄራት እውን ገለ እቲ ዝኸኣልክዎ ኢንክሉድ ገይረ፣ እቲ ጀንረ ወይ ዓይነት ናይ ሙዚቃ ወይ ስታይል ናይ ሙዚቃ ከዓ ብዙሕ ዓይነት ነገራት ዘጠቓለለ ኣልቡም ንዓይ ዝውክለኒ ወይ ንዓይ ንሕጂ ዘለኹዎ ደረጃ ክውክሎ ዝኽእል ኣልቡም ክሰርሕ ኢለ ዳርጋ ጀሚረ ኣለኹ። ምስ ብጣዕሚ ጽቡቕ። ፊሊ 38 ዳርጋ ገለ ስራሓት ጀሚርና ኣለና። እቲ ካልእ ከዓ ግዜ ወስድ እዩ ናይ ኣልቡም ስራሕ፣ ከምዚ ትፈልጦ ኣህላኺ እዩ፣ ግዜ እውን ብዙሕ እዩ ዝወስድ። ምክንያቱ ብዙሕ ትሃልከሉ፣ ሪቫይዝ ትገብሮ፣ ተዕርዮ፣ እንዳተቐየረ እንዳተዕርዮ ዝኸይድ ነገራት ስለ ዝኾነ ግዜ ክወስድ እዩ፣ ግን ኣብ መገዲ ኣሎ። ብጣዕሚ ጽቡቕ። ኦሪ ከም ስነ ጥበበኛ ብሓንቲ ናይ ደርፊ ፓርቲ ኢልካ መጺኻ፣ ከም ደራፋይ ጥራይ ኮንካን ተጓዒዝካ። ከምዚ ክንዕልሎ ጸናሕና ግጥምን ዜማን ኢልና ኣቲና ኢና፣ ንሱ እውን ካልእ ኣካል ናይቲ ዓውዲ እዩ። ኣክቲንግ ዝበሃል ኣልካ ኣሎ። እወ። ነዞም ተዋሳእቲ ኢና ንብል ነበርና፣ ዜርካ ረጊሕካ ኣውፂእካና፣ እንታይ ግድኻ? ኖ ኖ፣ ቸት ንፍትን። ብጣዕሚ ናይስ እምበር ገለ ኣነ ከም ናተይ ርእይቶ ከማንሲ እቲ ናይ ኣክቲንግ ዓቕሚ ኢልካ ሒዝካስ ኣብ ገለ ዝተመኮርካየን ወይ ገለ ዝፈተንካየን መዓስ ዝያዳ ጎሊሓ ኣብ ደርፍኻ? ናይ ኢደይ። ናይ ኢደይ። ናይ ኢደይ። ኣብኡ ንጹር ኣሎ እቲ ናይ ኣክቲንግ እቲ ኤክስፕሬሽንስ ገለ መለ ገለ። ከመይ እስኪ እሱ ከመይ ዓይነት ጦብላሕታ እዩ ነይርካ? ጽልዋ ከመን ይጸልዩ ኣብቲ ከባቢ ኮይኑ ገለ ንኣክቲንግ? ኩሉ ናተይ ናይ ስነ ጥበብ መገዲ ወይ ምትሕሓዝ እንድሕር ኮይኑ ምስ ስነ ጥበበኛ ሳልሕ እብራሂም እዩ ዝተኣሳሰር። ምክንያቱ ኣነ ፍጥር ክብል ከለኹ ካብ ሜዳ ጀሚሩ ኣብ ጉጅለ ባህሊ እዩ እሱ። ስለዚ ከይደተን ምስኡ ዘተኣሳስራኒ ነገራት ወይ ኣብተን ዕረፍቲ ድየን ግዜ ተረኺበን ክሪኦ ዝኸድኩሉ ግዜ ምስቲ ጉጅለ ባህሊ እዩ ማለት እዩ። እዞም ሕጂ ዓበይቲ ስነ ጥበባውያን ኮይኖም በዓል ኣዴና ወይ መምህር ክብላየ ለምለም ጄሪ፣ በዓል ባሲሎስ በሎም፣ ተስፋ ህይወት በሎ፣ እቶም ጉጅለ ባህሊ ዝነበሩ ክሪኦም እንከለኹ ምስኡ እዩ ዝተኣሳሰር ናተይ ናይ ስነ ጥበብ ህይወት ኣለኒ እንድሕር ዝብሎ ኮይነሲ ምስ ባባ ወይ ምስቲ እሱ ዝነበሮ ጉጅለ ዝተኣሳሰር ነገር እዩ። ስለዚ ሳልሕ እብራሂም ኣዝዩ ንፉዕ ተዋሳኢ ነይሩ። ኣዝዩ። እንታይ ይሰርሕ ኣሎ? ኣዝዩ ንፉዕ ተዋሳኢ። ብድሕሪኡ ዋላ ድሕሪ ናጽነቱ ናብ ሓደ ክልተ ፊልምታት ተዋሲኡ ኣሎ። ኣብ ሜዳ ግደፎ ክሳብ ኣብ መድረኽ ሓደ ከዳዕ ዓይነት ካራክተር ሒዙ ተዋሲኡ ክሳብ እምኒ ድስንድውሉ ካብቶም ኦድየንስ ካብ ትሮፖ ሓቂ ምምሳል ወይ እዩ ምባልሲ ምሕራቕሲ ተዋስኦ እውን ምዃኑ ክሳብ ረሲዖም እምኒ ዝሰንደውሉ ግዜ ነይሩ እዩ። ኣስሒቱ ዝወፀሉ ማለት እዩ ካብ መድረኽ። ስለዚ ምስኡ እዩ ዝተኣሳሰር ዝኸውን። ከምዚ ዝበልናዮ ግን ብድሕሪኡ በቲ ገዛና እውን ማዘር ብዙሕ ፊልም ምርኣይ ትፈቱ እያ። ካብ ተዓብያ ከምኡ እዩ። ስለዚ እቲ ፊልም ምርኣይ ገለ እውን ናቱ ጽልዋ ህልዎ ኸውን። ብናትካ DNA ኣቢሉ ዝሓልፍ እንድሕር ኮይኑ ግን ምስ ወዲ ብርሂም ይተኣሳሰር። ብድሕሪኡ ብገዛይ ከዓ በቲ ፊልም ብማዘር ብገለ ቢለ ዝሰምዖ ሙዚቃ ዝሪኦ ሙቪስ ዝተፈጥረ ጽልዋታት እዩ ይመስለኒ። ብጣዕሚ ጽቡቕ። ክንደይ ዝኾን ስራሕ በጺሕካ ኣለኻ ናይ ኣብ ሙቪስ እንድዒ ክንደይ ክብሎ እየ ከባቢ ምናልባት እንተ ደየጋኒነ 10 በጽሒ ኸውን እዩ። ተኸታታሊ ፊልምታት ናይ መድረኽ እውን ሓደ ክልተ ፊቸር ፊልምስ ሾርት ሙቪስ ኢልና እንድሕር ሓሲብናስ ከምኡ በጽሒ ኸውን። ጽቡቕ። ንሙቪ ሕጂ ብናይ ኣክቲንግ ሳይዱ ጥራይ ዲኻ ኣቲኻ ኣለኻ ወላስ ኣብ ራይቲንግ ገለ ኣለካ? ናይ ዳይሬክቲንግ ሕቶን ርእይቶን የብሉን። እዘን ዝሰርሐን ዘለኻ ተኣሽሙ ባዕልኻ ኢኻ ትኣልየን ዘለኻ። እወ። እወ ጠንቃሚ እየ እንታይ ደኣ እሞ ጠልቀፍቀፍ እብል ኣብቲ ናፍትን ስቕ ኢልካ ትፍትኖ ከምዚ ዳይሬክቲንግ ከምዚ ዝበልካዮ ነተን ንሙቪ እኳ ኣይኮነን ንቪድዮ ክሊፕስ ናተይ ግን ገሊኡ ምስ ረኣኽዎ ሲ ብፍላይ እቲ ግጥሚ እንድሕር ስኻ ጽሒፍካዮ ዝረኣየካ ዝፈጥረልካ ስእሊ ገለ ኣሎ። ሽዑ እቲ መገዲ ከዓ ካብ ማራ ምስራሕ ቪድዮታት ገለ መለ ምስቲ ነዊሕ ዓመታት ምጽናሕካ እቲ ናይ ምስራሕ መገዲ ትመሃሮ። ትመሃሮ። እቲ ናይ ፈጠራውን እቲ ዓቕሚ ግን እቲ ግጥሚ ክትጽሕፎ ከለኻ ዝፈጥረልካ ስእልታት ንሰብ ብሰብ ከዓ ኣየናይ ዝያዳ ምስ ሰብ ይተኣሳሰር ኢልካ እውን ክትሓስብ ትጅምር። ካብኡ ዝፍጠር ነገራት እዩ። ሽዑ ከም ዝበልኩኻ ጠንቀምቀም ትብል ግን ካሜራ ተጽንዕ እንታይ እዩ እቲ ናይ ካሜራ ሕጋጋት ትፈልጥ ቤዚክ ግድን ኣይኮነን ሶፊስቲኬትድ ክትከውን። ስለዚ ነቲ ናተይ ስራሓት ባዕለይ ከኣልዮ ጀሚረ ማለት እዩ። ኣብ ጽሑፍ ሓደ መዓልቲ ምናልባት ባዮግራፊ ክጽሕፍ እሓስብ እየ። ናተይ ኣመጻጽኣይ ናብዛ ዓለም እቲ ፕሮግረስ ናተይ ኣብ ሜዳ ዝነበረ ህይወተይ ብድሕሪኡ ናጽነት ምስ ኮነ ኣተዓባብያይ ምስ ኣርት ዝተኣሳሰር ነገራት ምስ ስድራይ ምስ ሃገር ገለ ዝተኣሳሰር ባዮግራፊ ክጽሕፍ ይሓስብ እየ። ኣምላኽ ኣብ ዝወድኦ ግዜ ማለት እዩ። ንመን ኢሉ? ስለዚ ስጋብ ሕጂ ተዋሳኣይ እየ ዘለኹ ኣነ። ብጣዕሚ ጽቡቕ። እወ ሕጂ ድሕር ቀረባ ኮይንካ ንዕኡ ብዙሓት ነገራት ናይ ምፍራይ ነገራት ክህልዉ ይኽእሉ እዮም። ሕጂ ኣብ ዝኾነ ንስኻ ከም ተዋሳኣይ ኮይንካ ዝትመፅወሉ ሙቪታት ቀዳመይቲ ከማን ክትሰርሓ ትኽእል ኢኻ ኢለ ምስቲ ቅርበትና ገለ ኣተኣሳሲረ ስኮር ናይቲ ሙቪ ከተዳልዎ ትኽእል ኢኻ። ገለ። ሕጂ ነዚኦም እውን ብኸምኡ ዓይነት መልክዕ ድሕር ጠሚትና እውን ክስርሐሉ ዘይከኣለሉ ይከኣል እዩ። ግዜኻ በየን ትውድኖ ናበይ ተማእዝኖ እዩ እምበር፣ ንባዕሉ ከምዚ ዝበልኩኻ እኮ ኣብቲ ቻነል ናተይ ሕጂስ ሆስት ኮይነ ኣነ ዘዳልዎ ሾውስ ኣሎ። ኣነ ብተፈጥሮይ ጋዜጠኛ ኣይኮንኩን፣ ግን ብፍላይ ምስ ስነ ጥበብ ዝተኣሳሰር እንድሕር ኮይኑ ከዓ እስኻ ዕሙቕ ዝበለ ሕቶታት ክትሓትት ክትፍትሾ ዝያዳ ትኽእል ካብቲ ኣብ ካልእ ሞያ ዘሎ ማለት እዩ። ስለ ዝብል እየ ባዕለይ ዝኣትዎ። ከምዚ ዝሓለፈ ናይ ባባ ፍቓዱ ኣባል ሮሃ ባንድ ወይ መስራት ሮሃ ባንድ ነይሩ። ባዕለይ እየ እቲ ኢንተርቪው ገይረ። ምክንያቱ ኣነ እየ ክርድኦ ዝኽእል ቫልዩ ናይቲ ሰብኣይ ወይ ናይቲ እሱ ዝሓለፎ ህይወት ክብደቱ ደረጅኡ ክርድኦ ዝኽእል ካብ ዝኾነ ኣብ ካልእ ሞያ ዘሎ ኣነ ክርድኦ ይኽእል ኢለ ስለ ዝሓሰብኩ እየ። ስለዚ ንእግረ መገደይ ስቕ ኢለ ጠልቀምቀም ይብል ማለት እዩ። ጽቡቕ። ብዓቢኡ እውን ሕጂ እንታይ ኣሎ መሰለካ ጸገም ኣብ ከባቢና ማለት እዩ፣ ኣብ ናህና ኣጣምታ፣ እንታይ እዩ ስቕ ኢሉ ካልእ ደኣቱ ሸውሲ ክስቶ እምበር ግበሮ ከምኡ ይኮነን። ብኢንተርናሽናል ኣጣምታ ድሕሪ ጠሚትና ሲ ዓበይቲ ሰለብሪቲ ድምፃውያን ናቶም ቲቪ ሾው የዳልዉ እዮም፣ ሆስት ኮይኖም ገለ። ጥራይ ንሳ ከመይ ዓይነት ዲዛይና ገለ መሊኣ ቅርጥውቲ ገለ ምሻሎ ይኹን፣ እወ። ክኸውን ደሎ እታ ናትካ ታለንት ትተለልያ ከዓ ብኸምኡ መልክዕ። ኩሉ ቲቪ ሾውስ ሓደ ዓይነት ኣይኮነን። ኮሜድያን ድሕር ኮይኑ ዝመርሖ ዘሎ ኣብ መንጎ ጆክስ ዳገበረ ድዩ? እወ፣ እወ። ገለ ከምኡ ዝብል ንስኻ ምዃንካ እንድዩ እቲ ፍሌቨር፣ እቲ መቐረት እኮ ንስኻ ምዃንካ እዩ። ኣነ ምዃነይ ከዓ ካልእ መቐረት እዩ። ስለዚስ በየን ተማእዝኖ በየን ትሰርዖ እዩ እምበር፣ ድሕሪ ኤነርጂ ኣለካ ክሰርሕ እየ እንድሕር ኢልካስ ክትሰርሕ ጥራይ ደለካ። ብጣዕሚ ጽቡቕ። እሞ ግዜና ናብ ምዝዛሙ ገጹ እንድዩ። ሕጂ በዚ ኣጋጣሚ እዚ ዝኾነ ናይ ለበዋ ወይ ቴንኪው ትብሎ ኣጋጣሚ ተለካ ዕድል ክበካ። ብምኽንያት ሓድሽ ዓመት ንገብሮ ስለ ዘለና ንብሙሉእ ህዝቢ ኤርትራ ከምቲ መጀመርያ ክንኣቱ ከለና ዝበልናዮ፣ ብፍሉይ ግን ነቲ ሓይልታት ምክልኻል፣ ነቲ ካብ ገድሊ መጺኡ ክሳብ ሕጂ ዘየዕረፈ፣ ሃገር ሃገር ክትከውን፣ ከምቲ ንሓልሞ ሃገር ክትከውን ክሳብ ሕጂ ዕድሚኡ፣ ግዜኡ፣ ኩሉ ነገሩ ዝኸፍል ዘሎ ተጋዳላይ፣ ነቲ ኣብታ ዝዓኮላ ሓዳር ዝገብረላ፣ ህይወት ዝመርሓሉ ግዜ ጥንጥን ኣቢሉ ንኹሉ ንሃገሩ ዝሃበ ኣገልግሎት፣ ነቲ ብድሕሪኡ ዝተፈጥረ ካብ ትምህርቲ ካብ ገለመለ፣ ዕድሚኡ ሃገር ክትወሓስ ኣለዋ ስለ ዝበለ ዝኸደ ህፃን ወይ ናትና ንእሽተይ ማለት እዩ ምንኣስና፣ እዚ ዘለናዮ ኩነታት ክውን ዝገበረ ኣብ ትሕቲ ፈጣሪ ስለ ዝኾነ፣ ንዓና ዝኸውን ዘበን ይበሎ፣ ንዓና ዝኸውን ንኤርትራ ዝኸውን ዓመት ይግበረልና። ብዓቢኡ ነቲ ህዝቢ ከዓ እግዚኣብሔር ይኣኽለካ ኢልዎ ሲ ናይ ተስፋ ናይ ዕቤት ናይ ስራሕ ግዜ የምፅኣሉ። ነቲ ስነ ጥበበኛ ከዓ ንሕና ተመላላእቲ ኢና። ኣነ ናይ ዝኾነ ስነ ጥበበኛ ኣብ ዓድና መወዳድርቲ ይኮንኩ። ንዓይ ከዓ ዝኾነ መወዳድርቲ የብለይን። ምክንያቱ ኣብ ዓለም ሓደ ኦርዮን እዩ፣ ሓደ ሄኖክ እዩ። ንጎይ ኣለና፣ መንበሪና እዩ፣ ኣታዊና ካብኡ እዩ፣ ንሰርሕ ኣለና። ኣምላኽ መስገን ካብ ሰብና ንሕና ንሓይሽ ክንከውን ንኽእል ኢና። እዚ ጉዕዞ እዚ መወዳእትኡ ተወዲኡ እንታይ ጌርካ? እዚ ዝሓለፈ ሰሙን ክልተ ሰሙን ዝረኣናዮ ናይ ዶክተር በረኸት መንግስተኣብ ሲ ካብኡ ንላዕሊ ዘሐብን ዘኹርዕ ዓይነት ሕልፈት ክህሉ ይክእል እዩ። ስለዚ ኣለውና ሞዴል፣ ኣለውና ታርጌት፣ ኣለውና ንዕኦም ንርአ፣ ንሕና ንመላላእ። ሓደ ዓብ ነገር እዚ ጀነሬሽን እዚ ንሕና ዘለናዮ ግዜ ከዓ ተዘካሪ ንክኸውን ገለ ክንገብር ንፅዓር ካብ ነብሰይ ጀሚርካ ንዕኡ ዝኸውን ዘመንካ የምፅኣልና። ርሑስ ሓድሽ ዓመት ንኹልና። ቴንክ ዩ ኦሮ ሓወይ። ከምቲ ቀዲመ ክብሎ ፀናሕኩ፣ ንዝገበርካለይ ምቕሉል ስነ ጥበባዊ ኣቀባብላ ብሽማይን ብሽም ኣብ መላእ ዓለም ዘሎ ተዓዛቢናን ከየመስገንኩኻ ክሓልፍ ኣይደልን እየ። ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዝፀናሕኩም ምስ ስነ ጥበባዊ ኦርዮን ሳልሕ ዝነበረኒ ፃንሖት ኣብ ምዝዛሙ እዩ። ብካልእ ትሕዝቶ ካልእ ፕሮግራም ሒዘ ክምለሰኩም እየ። ሰሰናዩ።